حسبوا أمه أما أخذ هزبي أب أقدس أخيبا ويدما من سبات كوفيلهم إن تزناقهم كلهم هندبت كبدهم كنفح دمس كوز خلو ويدما اتزخفة كتقوضت روزيت خلو غاز ويفسي كمتسكم خلو زولو حفرة كانزال إزي قليل نجر أيكونن بزحت سبات من البات يسمع معني بلي أخون إلهم يحلفوا يخونوا جن اتحقي كابت تحسبون لعلي استحلال خيو نعخم زجنقكم زلو خبدو قرصت ወይ መጉሳዕቲ ጥራይ ዘይኮነስ ኣብ ውሽጢ ሰውነትኩም ዝካየድ ዘሎ ብርቱዕ ኩናት ምልክት ክኸውን ይኽእል እዩ። ሓደ ጥዑይ ሰብ ኣብ መዓልቲ ካብ 14 ክሳብ 23 ግዜ ይፈሲ እዩ። ዋላቶም ኣነ ፈጺመ ኣይፈስን ዝብሉ ሰባት ብዘይፈልጥዎ ብፍላይ ደቂሶም ከለዉ ይፈስዮም። ሰብ ምስ ሞተ እቶም ኣብ ውሽጢ ከብዲ ዝነብሩ ጋዛት ንምውፃእ እቲ ጭዋዳታ ስለ ዝልሕልሕ ሰብ ካብ ዝመውት ክሳብ 3 ሰዓታት ዝኸውን ክፈሲ ይኽእል እዩ። بحصيرو فس مالت باكتيريات كبدنا سريحهم موصኦም ዝነግሩና ምልክት ጥዕና እዩ ዘይ ሙፍሳይ እዩ ትጸገም ንፈሲ ምዕቋም ንጥዕና ጽቡቕ ኣይኮነን ፈሲ ክመጽእ ከሎ ዓቂም ኸዩ እቲ ጋዝ ናብቲ ዝመጸሉ ክምለስ ኣይኽእልን እዩ ናብ ማዓንጣኻ ተመሊሱ ናብ ደም ኸይኣቱ ሽዑ ናብ ሳምባይ ኸይድ እሞ ብመልክዕ ትንፋስ ወይ መኩሳዕቲ ክወጽእ ይኽእል ስለዚ ብታሕቲ ዘይወጽእ ብላዕሊ ይወጽእ ማለት እዩ መጽናዕቲ ከም ዘመላኽቶ ደቂ ኣንስትዮ ዝያዳ ሃይድሮጅን ሰልፋይድ ጋዝ የውጽኣ ስለዚ ደቂ ተባዕትዮ ብበዝሒ ይፈሲ እኳ እንተኾኑ ናይ ደቂ ኣንስትዮ ፈሲ ዝያዳ ሓያል ጨና ክህልዎ ይኽእል እዩ ነቲ መብዛሕትእና ብሕፍረት ንሓቦ ግን ከዓ መዓልታዊ ህይወትና ዝርብሽ ዓብዪ ጥዕናዊ ፀገም ክንፈትሖ ኢና ንኸውድኹም ብመኩሳዕቲ ኮነ ብፈሲ ሓያል ጋዝ ክትወጽኡ ዝገብረኩም 8 ጠንቅታት ክንርኢ ኢና ምናልባት እቲ ዘሳቂኩም ዘሎ ሕማም ካብዞም ዝዕቡ ሓደ ክኸውን ይኽእል እዩ ኣብ መወዳእታ ከዓ መፍትሒታት ክነግረኩም እየ ሰላም እዚ ፍኖት ክሊኒክ እዩ ኣብ ሰሙን 2 ግዜ ናባኹም ንፍኖ ህይወት ዘድሕን መደብ ጥዕና ንከይምልጠኩም ቻናልና ሰብስክራይብ ግበሩ እቲ ቀዳማይ ጸባ እዩ ጸባ ወይ ናይ ጸባ ውፅኢት ምስ ተመገብኩም ልክዕ ድሕሪ 30 ደቂቃ ከብድኩም ውጥርጥር ይብለኩም ብተቕማጥ የጓየኩም እንተ ኮይኑ ሰውነትኩም ነቲ ኣብ ጸባ ዘሎ ላክቶዝ ዝበሃል ሽኩር ዝሰብር ላክታይዝ ዝበሃል መጥሐን ሲኢነሎ ማለት እዩ እቲ ጸባ ኣብ ከብድኩም ኣይሓቅቕን ዘይሓቀቐ ጸባ ድማ ንባክቴርያታት ማዓንጣኹም ቀለብ ይኸውን ንሳቶም ነቲ ጸባ ክምገብዎ ከለዉ ጋዝ የውፅኡ ሽዑ ከብድኩም ይንፋሕ እቲ ካልኣይ ሰብ ድርቀት ምስ ዝሕዞ እዩ እቲ ዝተረፈ ምግቢ ኣብ ማዓንጣ ነዊሕ ግዜ ይጸንሕ እዚ ድማ ነቶም ኣብ ማዓንጣ ዘለዉ ባክቴርያ ብዙሕ ግዜ ስለ ዝህቦም ነቲ ራሕሲ ብምብላዕ ተወሳኺ ጋዝ የጋድዱ እቲ ሳልሳይ ድማ ስፖርት ዘይምስራሕ ወይ ብዙሕ ዘይምንቅስቓስ እቲ ጋዝ ኣብ ከብዲ ከም ዝእከብ ብቐሊሉ ከይወፅን ይገብሮ ምንቅስቓስ ንከብዲ የነቃቕሖ እዩ እቲ ራብዓይ ምቅያር ሆርሞን ብፍላይ ደቂ ኣንስትዮ ቅድሚ ወርሓዊ ጽግያት ምምጽኡ ብሰንኪ ምቅያር ሆርሞን ከብዲ ክነፍሕን ጋዝ ክበዝሕን ይኽእል እዩ እቲ ሓምሻይ ዕድመ ምውሳኽ ሰብ ዕድመ እናወሰኸ ምስ ዝኸይድ ስርዓተ ምሕቃቕ ምግቢ እናደኸመ ወይ እናዝሓለ ይኸይድ እዚ ድማ ምግቢ ብግቡእ ከይሓቅቕ ስለ ዝገብር ጋዝ ይፈጥር እቲ ሻድሻይ ምብዛሕ ባክቴርያ ኣብ ማዓንጣ እዚ ማለት ባክቴርያ ኣብ ዘይቦትኦም ዝክርከብ ከለዉ ማለት እዩ ብተፈጥሮ መብዛሕትኡ ባክቴርያታት ኣብቲ ዓብዪ ማዓንጣ ወይ ገፊሕ ማዓንጣ እዮም ክህልዉ ዘለዎም ኣብቲ ንእሽተይ ማዓንጣ ግን ውሕዳት እዮም ክህልዉ ዝግባእ ግን ሓደ ግዜ ሚዛን ይስሕት እሞ እቶም ባክቴርያታት ናብቲ ንእሽተይ ማዓንጣ ብበዝሒ ይጉዕዙ እዚ ወራሪ ኣብቲ ምግቢ ክምጠጠሉ ዝግባእ ቦታ ኮይኖም ነቲ ንስኹም ዝበላዕኽዎ ምግቢ ባዕሎም ይበልዕዎ ቅድሚ ሰውነትኩም ምምጣጡ ንሳቶም ይበልዕዎ እንታይ ይፍጠር ተቕማጥ ይሕዘኩም ከብድኹም ይንፋሕ ብፍላይ ካርቦሃይድሬት ዘለዎም ምግብታት ምስ በላዕኹም እቲ ሸውዓይ ብዙሓት ሰባት ዘለዎም ግን ከዓ ዘይፈልጥዎ ምስጢራዊ ሕማም እዩ ንሱ ድማ IBS ወይ ከዓ ፀገም ማዓንጣ እዩ እዚ ሕማም እዚ ንብዙሓት ዘደናግርን ዘጨንቕን እዩ እዚ ከመይ ይኸውን ንስኹም ብቃንዛ ትሞቱ ኣለኹም ምርመራ ግን ነፃ እዩ ብዙሓት ሰባት በዚ ምክንያት ጋስትራይት ወይ ሕማም ጨጓራ እዩ ዘለኒ ኢሎም ይሓስቡ ግን ኣይኮነን እቲ ፀገም IBS እዩ እዚ ማለት ማዓንጣኹም ብምርመራ ማሽን ዝረቕ ቁስሊ የብሉን እዚ ሕማም እዚ ከመይ ጌርና ንፈልዮ ሓደ ዓብዪ ምልክት ኣለዎ ሽንቲ ደገ ክመፀኩም ከሎ እቲ ቃንዛን ቁርፀትን ናብ ጫፍ ይበፅሕ ልክዕ ናብ ሽንቲ ቤት ከይድኩም ሽንቲ ደገ ምስ ወፅኹም ወይ ሽንቲ ምስ ሸንኩም ግን እቲ ቃንዛ ይሃድእ ከምኡውን ዘይስማዕምዐኩም ምግቢ ምስ በላዕኹም ወይ ከዓ ስትረስን ፀቕጥን ምስ ዝበዝሐኩም እቲ ሕማም ይለዓል እቲ ዝገርም ነገር IBS ዘለዎም ሰብ ለይቲ ክድቅስ ከሎ ቃንዛ ኣይስምዖን ደቂስካ ቃንዛ የለን ተሲኢኻ ግን ይጅምር እዚ ማለት ሓንጎልኩምን ማዓንጣኹምን ዝለዋወጡ መልእኽቲ ተዛቢዑ ኣሎ ማለት እዩ ማዓንጣኹም ካብ መጠን ላዕሊ ታዋ ስለ ዝኾነ
ዋላ ንእሽቶ ጋዝ ከም ዓብ ኣንዛ ገይሩ ይቕበሎ ሓደ ግዜ ብተቕማጥ የጸግመኩም ሓደ ግዜ ድማ ብድርቀት ይሕዘኩም እቲ ሻምናይ ድማ ኣየር ምውሓጥ እዚ ዝፍጠር ብፍጥነት ብምብላዕ እንዳበላዕኹም ብምዝራብ ወይ ድማ ብስትሮው ጁስ ምስታይ ንኸብድኹም ኣየር ትመልእዎ ኣለኹም ማለት እዩ ማስቲካ ምሕያኽ ሽጋራ ምትካኽ እዚ ኩሉ ንኸብድኹም ብጋዝ ዝመልእ እዩ እንተዳ እዞም ኣቐዲመ ዝገልጸልኩም ሕማማት ሃልየምኹም እሞ ተወሳኺ ድማ እዚ ሕማቕ ልምዲ እንተደሪብኩምሉ ከብድኹም ክሳብ ክንደይ ከም ዝጭነቕ እስክትሕሰብዎ ከብደይ ቆሪፅኒ ነፊሕኒ ክትብሉ ትውዕሉ እቲ ዝገርም ነገር እንታይ ይመስልኩም ብዙሕ ሰብ ከብደይ ሓሚመ ይብሉ ጥዕና እዩ ተባሂሉ ዝሕሰብ ፋይበር ወይ ሓሰር መሰረት ዘለዎ ምግብታት ብበዝሒ ይበልዕ ንጥዕና ጽቡቕ ኢሉ ማለት እዩ ግን ንዓኹም ነዞም ሕማማት ዘለዎም ሰባት ፋይበር ብሓደ ግዜ ምብዛሕ ነቲ ሓዊ ነዳዲ ከም ምውሳኽ እዩ ምክንያቱ እቶም ባክቴሪያታት ነቲ ፋይበር ስለ ዝምገብዎ ዝያዳ ጋዝ የፍርዩ ዝያዳ የጨንቁኩም ስለዚ ቀስ ብቐስ እንዳላመድኩም እምበር ብሓንሳብ ኣይትጀምርዎ ሕጂ ድማ ናብ መፍትሒ ንኸድ እቲ ቀዳማይ ኣገባብ ኣመጋግባኻ ምስትኽኻል እቲ ዝዓበየ ጠንቂ ፈሲ ኣየር ምውሓጥ እዩ ስለዚ ቀስ ኢልካ ብላዕ ምግቢ ክትበልዕ ኣለኻ ተሾኺልካ ኣይትብላዕ ምግቢ ብደንቢ ሓይካ ውሓጦ ማስቲካል ብስትሮ ምስታይን ኣቋርፅ እዚኦም ክልተ ነገራት ብዘይ ምግቢ ንኸብድኻ ኣየር ዝምግቡ እዮም እቲ ካልኣይ ድማ ነቶም ነፋሕቲ ዝበሃሉ ምግብታት ብምፍላይ ኩሉ ሰብ ዝስማዕምዖን ዘይስማዕምዖን ምግቢ ይፈላለዩ ግን መብዛሕትኡ ግዜ እዞም ዝስዕቡ ነፋሕቲ እዮም ፀባ ምስ ሰተኻ ከብድኻ ዝነፍሐካ ወይ ዝቆርፀካ እንተኾይኑ ኣብ ክንዲ ፀባ ርጎ ተጠቐም ርጎ ንምሕቃቕ ይቐልል ንጋስትራይት ዝጠቕሙ ባክቴርያ ድማ ኣለዎ ፍራምረ ዓተር ባሎንጋ ብርሽን ነፋሕቲ እዮም መፍትሒኡ ግን ካብ ምብላዕ ምቁራፅ ዘይኮነስ ቅድሚ ምብሳሎም ንሓደ ለይቲ ኣብ ማይ ኣለስሊስካ ምሕዳርን ነቲ ማይ ድማ ምድፋእን እዚ ነቲ ጋዝ ዝፈጥር ንጥረ ነገር የውፅእ እዩ ኣሕምልትን ሽንጉርትን ጋዝ ክፈጥሩ ይኽእሉ እዮም መጠኖም ምቕናስ እቲ ሳልሳይ ድማ ተፈጥራዊ ፈውስታት ከብድኻ ምስ ዝነፍሐካ እዞም ኣብ ገዛ ዝርከቡ ነገራት ተጠቐም እቲ ቀዳማይ ዝንጅብል እዩ ዝንጅብል ንስርዓተ ምሕቃቕ ምግቢ ንምስላጥን ጋዝ ንምውፃእን ቀዳማይ እዩ ድሕሪ ምግቢ ሻሂ ዝንጅብል ምስታይ ልማድ ግበሮ ካልኣይ ድማ ሙቕ ማይ ሙቕ ዝበለ ማይ ምስታይ ንምሕቃቕ ምግቢ ይሕግዝ ዝሑል ማይ ብፍላይ ምስ ቅብኣት ዘሎ ምግቢ ኣይትስተ እቲ ራብዓይ ድማ ምንቅስቓስ ድሕሪ ምግቢ ብቐጥታ ኣይትደቅስ ወይ ኮፍ ኣይትበል ن10 ክሳብ 15 ደቂቕ ተንቀሳቐስ ምንቅስቓስ ነቲ ኣብ መዓንጣኻ ተዓፊኑ ዘሎ ጋዝ ምንጭ ገይሩ ከም ዝወፅእ ይገብሮ እቲ ሓምሻይ ድማ ጭንቀት ምቕናስ ከም ትቕድም ኢልና ዝረኣናዮ IBS ዘለዎም ሰባት ምስ ዝጭነቑ ከብዶም ይነፍሖም እዩ ጭንቀትካ ምስ ትቆፃፀር ጥዕና ከብድኻ ይመሓይሽ ፈሲ ባህርያዊ መስርሕ እዩ ነገር ግን ካብ መጠን ንላዕሊ ኮይኑ ማሕበራዊ ህይወትካ ዝርብሽ እንተኾይኑ ነዞም ኣብ ላዕሊ ዝተጠቐሱ ምግብታት ብምውጋድ ክትፈትሖ ትኽእል ኢኻ ናይ ሎማዓንቲ መደብ ጥዕና እዚ ይመስል ክሳብ ብኻልእ መደብ ጥዕና ንራኸብ ሰላም ፅንሑ